መስቀል እየ። ኣብ በዓል መስቀል ምውጻእ ክራማትን ምእታው ቀውዕን ንምብዓል ዝስዕሳዕ ትልሂት እዩ። مناسبة በዓል ቅዱስ ዮሃንስ በርናምጅና ለተላለ ለመተቅብለትና እምበር ሓልየትና ህየ፣ ጋሻ ዓዝማም ህሌና ባህለቱ፣ ከአዜ ለምስና ለህሌት ጋሸይት ዓባይ ፈናኒት ምን ወቅት መይዳን እንደ አስተብዴት ብዙሕ ሓልየት ዲብ ጀምሁር ናይ ፈቲ ልግባእ ወናይ ወጠን ለትቀድም ዓባይ ፈናኒት ኤልሳ ኪዳነ ግትግባእቱ። ፈናኒት ኤልሳ ኪዳነ፣ ዮመቴኒ ምነ ብዙሕ ሓልየታ እለ ሕላየ ተባህለቱ እግላቱ ሓርያም ህሌነ መተቅብለትና እብ መናሰበት ናይ እለ ዒድ ባህለቱ፣ ማኩ፣ ብጀካ ደርፍታት እውን፣ ኣጋይሽ ክህልዉና እዮም ሎም መዓልቲ፣ ደርፊ ጥራሕ እንዲና ከነቕድም ጸኒሕና፣ ኣጋይሽ ዓዲምና ኣለና፣ ድምጻውያን ክህልዉና እዮም። ቀዳመይቲ ዕድምትና፣ ዓባይ ድምጻዊትና፣ ኤልሳ ኪዳነ። ኪዳነ ክትከውን እያ። ንምውጻእ ክራማትን ንምእታው ቀውዕን ዝያዳ ንምኽባር ዝተደርፈት ደርፊ ካብ ብዙሕ ደርፍታት ሃገርና ማለት እዩ። ክቡራት ተኸታተልትና፣ ንሓንቲ ንሎሚ ዳህሲስና ኣለና። ናይ ገዲም ድምጻዊት ኤልሳ ኪዳነ ደርፊ ካብቲ ብዙሕ ደርፋ ነታ ሃንሰ መስቀለ እትብል ክሳብ እዚ ሕጂ እዋን ተዘካሪት ዝኾነት ደርፋ ብዛዕባኣ ከነዕልል መዛ ድምጻዊት እዚኣ መሪጽና ኣሎና። ንስኻትኩም እውን በብዘለኹም ወገን እቲ ዘካየድናዮ ቃለ መሕትት ምሳና ሓቢርኩም ክትከታተልዎን ክትሰምዕዎን ተስፋ ኣሎና። ጽቡቕ፣ ድምጻዊት ኤልሳ ኪዳነ፣ እንኳዕ ደሓን መጻኽን። ንዝሃብክና ዕድል እውን፣ ብሽምናን ብሽም ተኸታተልቲ ናይዚ መደብ ክነመስግነኪ ንፈቱ። ንመላእ ህዝቢ ኤርትራ ውሽጥን ኣብ ደገን ርሑስ በዓል እንዳበልና፣ ሎሚ መዓልቲ በዚ ምኽንያት ኢና ዓዲምናኪ ዘለና። ደጊምና ደጋጊምና እንኳዕ ደሓን መጻኽን። ሕራይ ኤልሳ፣ ከም መጀመርታ ከምቲ ዝበልናዮ በታ ሃንሰ መስቀለ እትብል ደርፍኺ ኢና ከነዕልል። እንተኾነ ግን ቅድሚ ናብኡ ምጅማርና ካብ ተዓዘብቲ ዝመጸና ርእይቶታት ናባኻ ከነብሎ፣ ምኽንያቱ ዳርጋ ነዊሕ ዓመታት እያ ኤልሳ ጠፊእኪ ኔርኪ እሞ፣ እስከ ምኽንያት መጥፊእኺ እንታይ እዩ ዝመስል? ብሕጂ ኸ ህዝቢ ካባኺ እንታይ እዩ ዝጽበ? ብኡ ክንጅምር እሞ ዕላልና ክንቅጽል። ፈለማ ድማ ከምቲ ፋጡም ዝበለቶ እንቋዕ ኣብቅዓና፣ ርሑስ በዓል ቅዱስ ዮሃንስ ክንብለኪ ንፈቱ፣ ምስ ኩሎም ስድራ ቤትክን ፈተውትኽን። Thank you። የቐንየለይ። ኣነ እውን ብጣዕሚ እየ ዘመስግን ኣብዚ ክቡር በዓል ዓዲምኩም ምዝርራብኩም። መደብ ህርመት ብጣዕሚ እየ ዘመስግነክን ንኽልቴኽን ማለት እዩ፣ ነዞም ኣዳለውቲ መደብ ከዓ ንኹሎም ማለት እዩ ሓፈሻ። ኣቐዲመ ምስጋና ኣቕሪበ እየ ነዚ መደብ ኣዳለውቲ ማለት እዩ። በቲ ትብልዮ ዘለኺ ምጥፋእ ከዓኒ ሓቆም እዮም። ጠፊኤ እየ ነዊሕ ገይረ። ኣብዚ ኢና ዘይንረአ እምበር ኣብዚ ደገ እኳ ንሰርሕ ኢና ኮንሰርታት ምስ ህዝቢስ ኩሉ ግዜስ እቲ ርክብናሲ ኣየቋረፀን፣ እቲ ስራሐይሲ ኣየቋረፅኮን ማለት እዩ። ግን ሓቆም እዮም ምስ መፂኻ፣ እቲ ቅድሚ ሕጂ ነቕርቦ ነበርና ኣብ በዓላት ኣብ ሓደ ዓመት ሓሙሽተ ሽዱሽተ ደርፍታት ሓደሽቲ ነቕርብ ነርና ኣብ ኩሉ በዓላት ማለት እዩ። ናይ ናፅነት ድዩ፣ ናይ ስውኣት ድዩ፣ ናይ መስከረም ድዩ፣ ኩሉ ነቕርብ ነርና። እሱ ግን ሓቆም እዮም ስለ ዘቋረፅኩ ጠፊኤ እዮም ክኸውን ይኽእል እየ። ሕጂ ግን ብሓድሽ ስራሕ ይመፀኩም፣ ይመፅኦም ኣለኹ። ድሮን ከማን ሓደ ክልተ ኣውፅኤ ኣለኹ፣ ክሊባት ኣውፅኤ ኣለኹ። መቸም ፅቡቕ ምምላስ ናይቲ ስቴጅ ይግበረለይ። ንኩሎም ተዓዘብተይ ከዓ ብጣዕሚ እየ ዘመስግኖም። ኣጆኹም ክብሉኒ፣ ከተባብዑኒ፣ ርእይቶ ክቡኒ፣ ኣብቲ ኣቕሪበዮ ዘለኹ መደባት ከዓ ይፅበ ካባኹም ከዓ ማለት እዩ፣ ካብ ኩልኹም። ሕራይ ኤልሳ፣ ባህላዊ ደርፍታትና ኩሉ ግዜ ታሪኽ የንጸባርቕ እዩ። ክብርታት ከም ዘለዎ መጠን ይነግር ከም ምዃኑ መጠን ድማ ነዛ ደርፍኺ ብፍላይ ድማ ንስኺ ናይ ታሪኽ ተቓላሲት ከም ምዃንኪ መጠን፣ መበገሲ ሓሳብ ናይ መን እዩ ነይሩ? እስከ ንድሕሪት ተመሊስና፣ መዓስ እያ ተደሪፋ እውን ብሓፈሻ ከነዕልል። እዋ፣ እታ ደርፊ፣ 95 እያ ተሰሪሓ። እንተዘይተጋግየ ማለት 95 እያ። እቲ ኣሰራርሓኣ ክዝክሮ ከለኹ ንድሕሪት ተመሊሰ ግን ብዙሕ ትዝታ እዩ ዘለኒ ኣብታ ደርፊ። ብጣዕሚ፣ ኣብቲ ሰዓትቲ ሓደ ኣብቲ ድሕሪ ናጽነት እዩ ማለት እዩ። ድሕሪ 95 እንተኾይኑሲ ኣብቲ ቀረባ ናይ ናጽነት ግዜ እዩ። ስለዚ ንሕና ኣብቲ ሕብረተሰብ ተሓዊስና፣ ነቲ ሕብረተሰብ ዘንጸባርቕ ናይ በዓላት ደርፍታት ከምዚ ናይ ዮሃንስ መስቀለ ድዩ ናይ ካልእ ናይ ፋስጋ ናይ ኩሉ ክንሰርሕ እንተ ኣሽሙ ነበረና። ተጋደልቲ ስለ ዝነበርና፣ ሜዳ ስለ ዝነበርና፣ ኣብቲ ናይ ድሕሪ ናጽነት ግን ምስቲ ሕብረተሰብ ተሓዊስና ነቲ ሕብረተሰብ ዘንጸባርቕ ደርፍታት ንኽንሰርሕ ዳርጋ ጀማሪት እያ ክብላ እኽእል እየ እታ ደርፊ ናተይ ማለት እዩ። ቦኒ ኢና ሰሪሕናያ፣ ሓቂ ዘረባ። በቲ ሰዓት እዚ፣ ብጣዕሚ ከምዚ ዓቢ ፕሮጀክት እዩ ነይሩ። ብንስ ናይ ስብሪት ኢና ሰሪሕናያ ማለት እዩ። ሃገራዊ ባህሊ እዮም ነይሮም። እሳ ጥራሕ ደይኮነ ካሴት ምልእቲ እያ ተሰሪሓ ናቶም ሽዑ። እሳ ኸዓ ሓንቲ ካብተን ናይ በዓላት ደርፊ እያ ነይራ። ኣሰራርሓኣ ብጣዕሚ እዩ ክገርመኪ። ንበዓል ፍልፍል ሰለሙና ኸይድና ኢና ሰሪሕናዮ። ኣብቲ ሰዓትቲ ናይ መጓዓዝያ ሽግር ኣሎ፣ ናይ ገለ ኣሎ፣ ናይ ኤሌክትሪክ ጸገም ነይሩና እዩ። ካብዚ ከይድና ብምሸት፣ ከይድና ናይ ምሸት ስእል ኣምሲና መሊስና ንታሕቲ ፍልፍል ሰለሙና በዓል ዝመን ሽሙ ወክዛግር ኣብታት ኢልና መሊስና ንታሕቲ ንፍልፍል ኢና ወሪድና። ሽዑ ብጣዕሚ ናይ መጓዓዝያ ጸገማት ኣጋጢሙና፣ ማካይንና ነፍሳና ገለ ኣብኡ ሓዲርና ማለት እዩ ለይቲ። ጀነሬተር ሒዝና ኢና ኸይድና፣ ኤሌክትሪክ ስለ ዘየለ፣ ብጀነሬተር ወሊዕና ኣብኡ ክንሰርሕ ኣምሲና። ሽዑ ስለ ዝመሰየና ንኽንምለስ ጸገማት ናይ መጓዓዝያ ስለ ዝነበረና ኸዓ እንታይ ኮይንና ምስቶም ሰራዊት ኣብቲ ጎቦ ኢና ሓዲርና። ኣብ ተሽኪል ሓዲርና ማለት እዩ። ሓዲርና ሽዑ እታ ናይ ንግሆ ርኢኽያ ተለኺ እታ ጓቕሜን ክትሕጸባ ዶ ማይ ጓቕሜን ኢለን እንዳወረዳ ከለዋ እታ ንግሆ ወጋሕታ መታን ንኽንሰርሕ ተባሂሉ ሽዓ ኸዓ እታ ወጋሕታ ሰሪሕናያ። ብጣዕሚ በቃ እታ ደርፍስ ፍሉይነት ኣለዋ። ካብዚ ኩሉ ዝሰራሕክዎ ደርፍታትሲ ኣብቲ ናይ ነቲ ባህሊ ኣንጸባሪቕና፣ ንኽንሰርሖ ንኽንመስል ነቲ ሕብረተሰብ ኢልና ብዙሕ ኢና ጽዒርና። ካብዚ ትሒዝና ካብዚ ኣስመራ ክንከይድ ከለና ናብኡ ንኽንመልኦ ኢልና ክንበጋገስ ከለና ማለት እዩ። ዕትሮ ንባዕሉ ኣብ ዕትሮ ብዙሕ የካትዓና ነይሩ። እዚ ዓይነት ዕትሮ እዩ፣ እቲ ናይ ማይ ዝወርዳሉ፣ እቲ እዚ እዩ። ንባዕሉ እቲ ስልማትና፣ እቲ ክዳውንትና፣ እቲ መስቀልና፣ እቲ ገለ። ኣነ ሕጂ ዝከረኒ፣ እተን ሃገራዊ ባህሊ እዛ ናይ ኣኽሱም እያ፣ እታ ናተን መስቀል ገይረና። ኣነ ግን እዚኣ ናይ ሕብረተሰብና ኣይኮነትን። እታ ሓንቲ እታ ከምቲ ጨንፈር ዘለዋ እታ ተላል ንሳ እያ ትኸውን ኢለ። ንባዕላ እውን እታ ክዳን እታ ጀለብያ ከዓ እታ ከምዚኣ ደላታ፣ በዚኣ ስፌት ዘላታ፣ እታ ናይ ናህና ማለት ናይ ሕብረተሰብና። ንሳተን ቁሩብ እቲ ከምዚ ዘፈርፈር ዘለዎ ክዳን ተኸዲንና ኣሎ፣ ቁሩብ ምዕብል ዝበለ ኮይኑ፣ ኣነ ግን እታ ናይ ቅድም ንሳ እያ ክገብራ ኢለ። እታ ዕትሮ እውን ኣስተባሂልኩምላ እንተለኹም፣ እታ ዕትሮ እውን፣ ንሳተን ከምዚ ሳርማ ዓይነት እየን ተሰኪመን ነይረን። እሱ ኣይኮነን እቲ መውረዲ። እታ ናይ ብሓቂ ዕትሮ ተዘይረኸብኩ ኢለ፣ ሽዑ ግደፍዮ፣ እታ ሽም እየ ገይረ። ደሊና፣ ደሊና፣ እታ ናይ ቀደም ዕትሮ፣ እታ ጸላም ማለት እዩ፣ ጸላም ከምዚ መትሓዚ ዘለዋ፣ ንዓኣ ሒዘ እየ ዝወርድ። ከምኡ ጌርና፣ ኣብቲ ኣቀራርባናስ ብጣዕሚ ንጥንቀቕ ነይርና ኢና። ናይቲ ሕብረተሰብና ከነንጸባርቖሲ ቦኒ ኢና ሰሪሕናዮ ኣብቲ ሰዓትቲ፣ ከይንጋገ እንዳበልና ማለት እዩ። ስለዚ ፍሉይ ተዘክሮ እዩ ዘለኒ እታ ደርፊ። ጽቡቕ፣ ድምጻዊት ኤልሳ ኪዳነ፣ ካብዚ፣ ኣነ እንታይ ክሓተኪ ምደለኹ፣ እታ ደርፊ፣ ግዘ ዝወሰደት እኳ እንተኾነት፣ እታ ኣብኡ ዝነበረ ኣልባሳት ማለት እዩ፣ ዝኸድኩሞ ቦታታት፣ ዝነበረ ብድሆታት እንታይ ይመስል? ከምታ ቀዲምኪ ትብልዮ ዝጸናሕኪ ከዓኒ ኣብ ተስዓታት ብምድራፍኩም ኣብቲ እዋን እቲ ከኣ ኣብቲ ፈለማይ ናጽነት ብምንባሩ ዝነበረ ብድሆታት ነዚ ክዳውንቲ ድዩ፣ ነቲ ቦታታት ድዩ፣ ነቲ ንባዕሉ ነቲ ናይ ሕብረተሰብ ባህሊ ንምጽናዕ እውን ዝወሰድኩሞ ተበግሶ ወይ ዝነበረ ብድሆታት እንታይ ይመስል እውን ከተዕልልና። ሕራይ፣ እቲ መሰረታ ናይታ ደርፊ እቲ ዜማ እንተኾይኑ ባህላዊ እዩ፣ ናይ ህዝቢ እዩ። እቲ እቲ ኣረንጅ ዝገበሮ ካሕሳይ ገብረሂወት እዩ፣ ናይ ስብሪት ሓላፊ እዩ ነይሩ እቲ ሰዓትቲ። እቲ ግጥሚ ናይ ህዝቢ እዩ። እቲ ዜማን ግጥምስ ናይ ህዝቢ እዩ። እቲ ሙዚቃ ኣብ መንጎ ተቐናቢሩ ዘሎ ግን ካሕሳይ ገብረሂወት እዩ ሰሪሕዋ። ኩሉ ነገር ማለት እዩ፣ እቲ ናይ ኣታውቲ፣ ናይ ዋጣ፣ ናይ ገለ፣ ናይ ገለ፣ ኩሉ እቲ ኣረንጅ ናይቲ ሙዚቃስ እሱ እዩ ገይርዎ። ካሕሳይ ገብረሂወት እዩ ገይርዎ። እቶም ሃገራዊ ባህሊ እዮም መሊኦማ። እቲ ዋጣ፣ እቲ መሳርሒ ከም ዝሰማዕኩሞ፣ ሃገራዊ ባህሊ እዮም መሊኦማ። ብናቶም እታ ፕሮጀክትስ ብናቶም እያ ነይራ ማለት እዩ። ብናቶም እያ ትኸይድ ነይራ። ምስታ ሲዲ፣ ምስታ ካሴት ምልእቲ እያ፣ ዲቪዲ ምልእቲ እዮም ገይሮም ኣብታ ሰዓት እያ። ስለዚ ምስአን እዮም ሓዊሶም ገይሮማ። ብጣዕሚ ኸዓ ኣድማዒት ነይራ እየ ዝብል። ጽቡቕ እያ ተሰሪሓ። ሕራይ፣ ኤልሳ፣ መብዛሕትኡ እዋን ናይ ህዝቢ ደርፊ ከምቲ ቀዲምኪ ዝበልክዮ እውን፣ ናብ ስሩዕ ሙዚቃ ከተእትዎ ዘለዎ ብድሆታት እንታይ እዩ ዝመስል? እንታይ ዓይነት ብድሆታት ነይሩኩም? እወ፣ እቲ ሕጂ እቲ ተካቲ ዝዓበየ ብድሆ ከምቲ ዝበልኩኺ፣ ንሕና ምስቲ ሕብረተሰብ ኣይነበርናን። ንኣሽቱና ኢና ወፂና፣ ናይቲ ሕብረተሰብ እውን ጥልቕ ኢልና እንታይ ዓይነት ስልማት ገብራ፣ እንታይ ዓይነት ኣብቲ ሆዮ ንሃዮ ድዩ፣ ኣብ ሃንሰ መስቀለ እንታይ ዓይነት ክዳውንቲ ይኽደና፣ ኣብታት ሕጂ ቁሩብ ንዓና ይጽግመና ነይሩ እዩ። ከምኡ ስለ ዝኾነ እዩ ከዓ ሕጂ እተን ሃገራዊ ባህሊ ተጋግዮም ከም ዝበለቶ፣ ኣብቲ መሳርሒ ምእካብ ማለት እዩ። ኣብኡ ክስታይ ነይርና ማለት እዩ። ንካታዕ ነይርና። እቲ ሓንቲ ንእሽተይ ትፈልጣ፣ ኖ፣ ኖ፣ ከምዚኣ እያ ትኸውን ትብል። እቲ ሓንቲ ከምዚ፣ ብኸምኡ እዩ ደኣ እምበሪ፣ ንዓና ዝኣልየና ሰብሲ ኣይነበረን ኣብቲ ሰዓትቲ። ዓበይቲ ሰባት ክንረክብ ነይሩና። ከምዚ ሕጂ ኣፍልጦ ስለ ኣይነበረና ኣብቲ ሰዓት እምበሪ፣ ንዓበይቲ ሓቲትካ ኩሉ ነገር ጌርካ ኢኻ ትሰርሖ እቲ ስራሕ። ምኽንያቱ እቲ ዝጻወትዎ ዝነበሩ፣ እተን ደቂ ኣንስትዮ ዝጻወትዎ ዝነበራ፣ እቶም ደቂ ተባዕትዮ እንታይ ይብሉ ነይሮም ኣብ ሆየ? ርኢኽና እንተለኽን እቲ ከምዚ ኣምዐ ገይሮም እግረን ዘብልዎን፣ እቲ ኣከዳድናኦም ንባዕሉ፣ ኩሉ ነገር ክንሓትት ነይሩና እዩ እኮ። ግን እሱ ስለ ዘይኮነ እኮ እዩ ሕጂ ኣብቲ ናይ ኣከዳድናና መዓት ጌጋታት ነይሩና ማለት እዩ። ንባዕላ እታ ሳርማ፣ እታ ሳርማ ሕጂ ብዙሕ ነገራት ንጥቀመላ ኢና። ሕጂ በዚ ኣጋጣሚ እዚ እውን ክንዛረበላ። እታ ሳርማ፣ ሳርማ ናይ ስዋ እያ። ናይ ስዋ እምበር ናይ ማይ ኣይኮነትን። ሕጂ ንሕና ግን ሳእና ፍልጦ እንታይ ይገብር ኩሉ ሰብ፣ ነታ ሳርማ ተሰኪመን፣ እንታይ ሽሙ ገብራ። ሕጂ ከም ዝበልኪ ካብዚ በዓል ዕዳጋ ላኻ ኢና ኣኪብናዮ ሽዑ። እታ ናተይ ግን፣ ነዚኣ ከገብራ ኣይደልን ኢለ። እታ መስቀል ነይራ ናይ ከምዚ ወርቂ ትመስል እያ፣ መስቀል ለሚነ ናይ ሰብ ማለት እዩ። እታ ጨንፈር፣ እታ ጨንፈር ዘለዋ እያ ከዓ እታ ናህና፣ እታ ተላል። እሰን ኣብ ቁሩብ ኣፍልጦ ስለ ዝነበራኒ ንዐአን ኣነ ሕጂ እዚኣ ክገብራ ኣይክእልን ኢለ፣ ወላ እታ ናይ ማይ እውን ተቋይመያ ማለት እዩ። ስለዚ፣ ጉድለታት ነይሩና እዩ። ነቲ ክንሰርሖ ከለና ሲ ንዓበይቲ ሓቲትካ፣ ነቲ ሕብረተሰብ ሓቲትካ ኢኻ። ንሕናስ ምጽእ ኢልና ካብ ሳሕል ሽዑ ኣብቲ ሰዓትቲ ግን፣ ወኒ ብስምዒት ኢና ስቕ ኢልና እዛ ሓንቲ ኣነ ፈልጣ፣ ኣነ ፈልጣ ኢልካ ተሰሪሑ እዛ ዓቕሙ ማለት እዩ። ኣብቲ ሰዓት ሲ፣ ዳርጋ ካብተን ደርፍታት ፍልይ ዝበለት ሲ ትረአ ነይራ እሳ ማለት እዩ። ሕራይ ኤልሳ፣ ኩሉ ግዜ ናትኪ ላህጃ ወይ ድማ ቃና ትሕት ዝበለ እዩ ነይሩ፣ ማለት ኣብ ካልእ ዓይነት ላህጃታት ኢኺ ትጻወቲ ወይ ድማ ትደርፊ ነይርኪ እሞ፣ ነዛ ባህላዊት ደርፊ ክትደርፍያ ዝነበረኪ ብድሆታት እንታይ ይመስል ነይሩ? እስከ ንድሕሪት ተመሊስካ ተዕልልና። እዎ፣ ጽቡቕ፣ ብሓቂ ይኸብደካ እዩ። ኣብዚ ከምቲ ዝበልክዮ ንሕና ኣነ ሕጂ መብዛሕትኡ ስሎው እየ ዝደርፍ ነይረ። ከም በዓል ወለዲ፣ በዓል ጣሻ፣ በዓል ስደት፣ ገለ ዝብል ደርፍታት ኣብ ሜዳ፣ ኩሉ ናተይ ስሎው እዩ ነይሩ፣ ዝሑል እዩ። ጓይላ ከማነይ ዳርጋ ሓንቲ ክልተ ደሪፈ ኣብ ሜዳ እምበር ኣብዚ ምስ መጻኹ እየ ጀሚረ እቲ ጓይላ ንባዕሉ። ኩሉ ግዜ ዝሑል እየ ኣነ ዝደርፍ ነይረ። ከም ዝበልክዮ ናብኡ ንክትኣቱ፣ ቁሩብ ይኸብደካ እዩ። ይኸብደካ እዩ። ከምዚኣ ከ ኣይኮነትን እምበር፣ ሕጂ ኣብ ሜዳ ሕጂ ሓንቲ፣ ጀሚረ ነይረ እየ ማለት እዩ። ሓንቲ ደርፊ። ቅድሚኣ ድሕራ፣ ዋላ ኣቕድም ኣቢለ ብዛ ኣስመራ ምስ መጻና እውን እዛ ዝለል ወዲ ትብል ዝክርኣ ትኾና፣ ዝለል ወዲ፣ ዝለል ወዲ ከይትጽሞ ዓዲ ትብል ዝነበረት፣ ንዓ እውን ፈቲና ኢና። ግን ከምዚኣ ኣይኮነትን። እቲ ልክዕ እቲ ሕብረተሰብ ዝገብሮ ኣብ ሆየ ሆየ እንታይ ይገብር፣ ኣብ ማይ ኮርዳ፣ ኣብ ዋቕመ የለን ክሕጸባ ከለዋ፣ ኩሉ እቲ ዝግዝግን ብክስታይ ዓይነት ስለ ዝሰራሕናዮ፣ እቲ ፍሉይነቱ ንሱ እዩ ነይሩ። ከም ዝበልክዮ ከኣ ነቲ ንዕኡ ንኸተምስሎ፣ ነቲ ሕብረተሰብ ንኸተምስሎ ቁሩብ ይኸብደካ እዩ። ይኸብደካ እዩ። ኣነ ይኸብደኒ እዩ። ነዚኣ ጥራሕ ደይኮነ ሓንቲ ናይ መርዓ ከማን ሰሪሐ ኣለኹ፣ ናይ ባህላዊት፣ ንቅድሚ ቁሩብ ዓመታት ማለት እዩ። ሕጂ፣ ኣብቲ ኣደራርፋ ከም ዝበልክዮ ይጽግመኒ እዩ። ኣብ ካልእ ስለ ዝዘርፍ ዝነበርኩ፣ እቲ ባህላዊ ኣደራርፋ ይጽግመኒ እዩ። በዓል ኣበራ ዋጣ ሕጂ ኣበራን ፍዮርን እዮም ተቐቢሎምኒ። ሕጂ እቲ ናቶም ኣቀባብላ፣ እቲ ናይ ሕብረተሰብ እሶም ፈልጥዎ ካባይ ዝሓሹ ኣብቲ ናተይ ሲዲ ክሰምዖ ከለኹ ማለት እየ። ስለዚ ይኸብደካ እዩ። ካሕሳይ እውን ኣብኡ ኣይሓመቐን፣ ሓቂ ዘረባ፣ ከምዚ ግበርዎ፣ ከምዚ ግበርዎ፣ ከምዚ እንዳበለ ይኣልየና ነይሩ እዩ። ጽቡቕ እዩ ኣልይዋ። ኣብቲ ሰዓትቲ ግን ከምዚ ሕጂ ዝበልክዮ ድኹም ይኸውን ክትሰምዖ። ሕጂ ድሕሪ ክንደይ ዓመት ተመሊስካ ክትሰምዖ ከለኻ ድኽመካ እዩ፣ ይጎድለካ እዩ። ሕጂ ዳርጋ ኣሪጉ እውን እቲ ካሴታት እውን ኣሪጉ እዩ ክሳኾን እዩ። ሕጂ ኣብቲ ሰዓትቲ ግን ሓቂ ዘረባ ተኣኒና ኢና ጌርናዮ። ብዝኾነ ደሓን ከኣ ስጋዕ ሕጂ እውን ሰለይ ኣቢላሃና እያ። ንዓ ትመስል ወይ ካብኣ ትሓይሽ ከማን ክንሰርሕ ይግባኣና እዩ። እንድዒ ዕድመን ጥዕናን ሃበና፣ ከምኣ ዝበለጸት ክንሰርሕ ተስፋ እገብር። መበገሲ ናይ በዓል ካሕሳይ እዩ። ናይቶም ሃገራዊ ባህሊ እያ። ኣነ እየ ብደገ መጽየ ንኽደርፋ ተመሪጾምኒ ማለት እዩ። ብደገ እየ ኣነ መጽየ። እሶም እቶም ሃገራዊ ባህሊ እቶም ጉጅለ እንድዮም። ኣነ ግን፣ ክትገብራ ትኽእል እያ ኢሉ ሓሲቡ ክኸውን ናይ ካሕሳይ ምርጫ እዩ። ንኽሰርሓ ሓቲቶምኒ ሃገራዊ ባህሊ። ኣነ ኸኣ ብጣዕሚ ተሓጒሰ ተቐቢለያ። እታ ደስ ትብለኒ ቀንዲ እታ ኣደ ኣብርሃለይ ትብል እያ። ወላ ምስ ክዳና፣ ወላ ምስታ ሽፎና፣ ምስ ገለ፣ ብጣዕሚ ዝፈትዋ ማለት እዩ። እታ እንዳወረድኩ ከለኹ ንሩባ፣ ኣደ ኣብርሃለይ ክወርዶ ማየ፣ ኣደ ኣብርሃለይ ክወርዶ ማየ፣ ይብርሃልኪ ጓለይ ረድዮ ማየ፣ ሑጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ፣ ይብርሃልኪ ጓለይ ረድዮ ማየ። ሕጂ እሳ ቀንዲ ትስሕበኒ ምስታ ኣከዳድና፣ ምስታ ንሩባ ዝወርዳ፣ ዋላ እቲ ጋመ እቲ ቁናኖ እውን ብጣዕሚ ዝፈትዎ። እሳ እታ ፓርት እቲኣ ቀንዲ ከዓ ፈትዋ ማለት እዩ። ምስ ተላሃይቲ ዝነበረኩም ጥምረት ውህደት ከ ከመይ ነይሩ ኣብቲ እዋን እቲ? እወ፣ ሕጂ ሓዲርኩም ኢኹም ግዜ ፕሮግራምኩም ከምቲ ቀዲምኪ ዝበልክዮ? ብጣዕሚ። ሕጂ ሓቂ ደኺመን ነይረን እየ። ኩልና ደኺምና ነይርና ኢና። ከም ዝበልኩ፣ ካብ ተሽኪል ጎቦ ኢና ሓዲርና። ካብኡ ንግሆ ከዓ እቲ ፀሓይ ብራቕ ናይታ ጩራ ክትህሉ ስለ ዘለዋ፣ እታ ፀሓይ ብራቕ እተን በቲ ስታሽሙ እንዳወረዳ ከለዋ ናብቲ ሩባ ክወርዳ ናይ ንግሆ ጋሕታ ማለት እዩ። ነቲ ባህሊ ክነንፀባርቖ ተባሂሉ፣ ንግሆ ኢና ተሲእና። ዳርጋ ገሊኣ ገፃ ተሓፂባ፣ ዘይተሓፀበት ስቕ ኢላ ተኣሽሙ ኮይና እያ ወሪዳ። ሕጂ፣ ኣብኡ ይደኽማ ነይረን እየን። በዓል ላሸ፣ በዓል ለቲና፣ ኣቲ ጉሕያ እንዶ፣ ኣቲ ዝለላ እንዶ እዩ ዝብለን፣ ካብቲ ጎቦስ እንዳጎያ ንኽወርዳ ማለት እዩ። ሕጂ ድኻም ስለ ዝነበረን ይደኽማ ነይረን ኣብኡ። ካብኡ ከዓ ንዑ መሊእና እውን መሊስና ኣብዚ ናይ ዓዲ ኣበይቶ ኢና መሊእናዮ። እቲ ዓኾኻይ፣ ዓኾኻይ ገዓት ጠስሚ፣ ገዓት ሓምሊ፣ ገዓት ጠስሚ ገለ ዝብል ዝነበረ ኣብዚ፣ ናብዚ ከዓ መሊስና ከዓ ሰለስተ መዓልቲ ድያ ገሊኣ ወዲኣሃልና ክገርመኪ። ምስ ጀነሬተርና፣ ምስ ኣቑሑትና፣ ሰለስተ ኣርባዕተ ማካይን ንዓኣ ክብላ ተኣሽሙ፣ ብጣዕሚ እቲ ናይ መጓዓዝያ ከዓ ናይ በዓል ፍልፍል ፍትሖም ከዓ ሕማቕ ስለ ዝነበረ፣ ሓቂ ዘረባ ዳርጋ ብተኣሽሙ ኢና ሰሪሕናዮ። ሰለስተ መዓልቲ ድያ ዋላ ኣርባዕተ መዓልቲ እያ ወዲኣሃልና። ምኽንያቱ ፍልፍል ወሪድና ታሕቲ ተኣሽሙ ስለ ዝኾነ ማለት እዩ። ስለዚ፣ ብጣዕሚ ይደኽማ ነይረን እየን። ግን ካሕሳይ ሓቂ ዘረባ ኣየብለንን እዩ። ብጣዕሚ ጽቡቕ እዩ። እቲ ጽቡቕ ገይሩ ነቲ መድረኽ ይኣልዮ ነይሩ። ከምዚ ግበራ፣ ከምዚ ግበራ፣ እንዳጉየኽን ጉያ ምጻ፣ ከምዚ እንዳበለ፣ ነቲ መድረኽ ይኣልዮ ነይሩ እዩ። ድኻም ነይርዎን እዩ ሓቂ ዘረባ። ግን ሓቂ ዘረባ ብዝከኣለን ጽቡቕ ሰሪሕና። ኤልሳ፣ ከምቲ ቀዲምኪ ዝበልክዮ ደስ ትብለኪ ማይ ቤት ኣስሚዕክና ጸኒሕኪ እሞ፣ ካብኡ ብዘይፍለ እውን ካብ ናይ ህዝቢ ርእይቶ ከም ዝመጸና ሓንቲ ካብቲ ናይ ሜዳ ደርፊ ክትደርፈልና ፍቓደኛ ተኾይና ኢሎሙና እሞ፣ እስከ ብቓላትኪ ክትደርፍልና ናባኺ ክንገድፋ፣ ሓንቲ ደርፊ መሪጽኪ ካብ ትፈትውያ ወይ ድማ ተፍቅርያ፣ ብፍላይ ድማ ተዘክሮ ዘለዋ ደርፊ። ሕጂ እዛ ጣሻ በረኻ ፍሉይቲ ሓንቲ ዓባይ ቅርሲ እየ ክብላ ዝኽእል ኣብ ናይ ሜዳ ዝነበረት ደርፊ እያ። ንዓይሲ ዓባይ ሓወልቲ እያ፣ ዋላ ንኹሉ ተጋዳላይ ማለት እዩ። እቲ ውዕሎ ኣብቲ በረኻ ከሎ ዝገብሮ ዝነበረ ውዕሎታት እያ ተዘክር። እቲ ማሕበራዊ ህይወትና፣ ኣብ ትሕቲ ገረብ ኮይንና ብረትና ክንውልውል፣ ኣብኡ ምግቢ ክንሰርሕ፣ ኣብኡ ኣኼባ ክንገብር፣ ኣብኡ ክንመሃር፣ ኩሉ ነገርናሲ እታ ገረብ ወይ እቲ ጣሻ ዓቃቢና ምዃኑ ወይ ከዓ ናህና መዕቆቢ ምዃኑ እዩ ዝገልጽ እቲ ደርፊ። እቲ ገጣሚኣ እንድሕር ኮይኑ ኣጥናፉ ገብረሂወት እዩ፣ ስዉእ እዩ። ነዛ ወለዲ ዝገበረ ማለት እዩ። በዓል ሃየ መንእሰይ፣ በዓል ደቂ ሓደ ሩባ ብዙሕ ዝደረሰ ዓቢ ደራሳይ እዩ፣ ስዉእ እዩ እሱ። ሰለማዊ ሃገራዊ ባህሊ እዞም እንዳ ዋልታ ዝነበረ ሰለማዊ ከዓ፣ እሱ ከዓ እታ ዜማ ገይርዋ፣ እሱ እውን ስዉእ እዩ፣ ኣብዚ ቀረባ ግዜ ተሰዊኡ እዩ። ስለዚ ጽብቕቲ ደርፊ እያ፣ ፍትውቲ ከዓ ነይራ እያ ኣብ ሜዳ ማለት እዩ። ካብተን ዝተፈተወት ደርፊ ናተይ ዝነበረት ንሳ እያ ነይራ። ብዛዕባ ናታ እንተኾይኑ ኸዓ እታ ደርፊ ንእሽተይ ከስማዓክን። ቤተይ ምውቕቲ ቤተይ ኣብ ጉዕዞ ቃልሰይ ረዳኢተይ፣ ጣሻ ጣሻ በረኻ ምስጢራዊት እያ፣ ትፍታዊት ዓቃቢት ንብረተይ። ደኺመ ጸምየ ወትሩ ዝዝክራ፣ ኣብ ጉዕዞ ህይወተይ እምብዛ ዘፍቅራ፣ ታሪኻ ክጠቕሶ ከመይ ኢለ ክሰግራ። ኣብኣ ምሳሐይ ኣብኣዩ ድራረይ፣ እንኮ ንሳያ ትገልጾ ንሓቦይ፣ ወጃዕጃዕ ዝብለላ ምስ ኩሎም ብጾተይ ገረበይ ዋሕሰይ ክገልጻ ብዓቕመይ። ጽቡቕ ኤልሳ፣ እንተኾነ እቲ ዕላል እኳ ጥዑም እዩ ነይሩ፣ ኩሉ ግዜ ኸዓ ጥዑም ኣይምኖን እዩ እሞ፣ ሎም መዓልቲ በዚ ኣጋጣሚ ነዛ ደርፊ በዚ ምኽንያት በዓል ኢና መሪጽናያ ዝነበርና እሞ፣ ኣብ ዝመጽእ መደባትና ብስፍሕ ዝበለ ቃለ መሕትት ወይ ኣብ ስራሕኪ ዕላል ክህልወና ተስፋ ንገብር። ንሎም መዓልቲ ንዝሃብክና ዕድል ኣብ ሓጺር እዋን ኢና ደዊልና ኣብዚኣ ብምርካብ ምሳና ብጣዕሚ ከመስግነኪ እፈቱ ብሽመይን ብሽም ተኸታተልቲ ናይዚ መደብ። ኣብ መወዳእታ ናይ ዮሃነ መልእኽቲ ንፈተውትኺ ንቤተሰብኪ ዮሃነ መልእኽቲ ክተመሓላልፊ ዕድል ክንህበኪ፣ ብድሕሪኡ ከዓ እቲ መደብና ክንዛዝም። ብዓቢኡ እቲ ዕድመ ንዓይ ዘቕረብኩምለይ መደብ ህርመት ወይ ከዓ መደብ ቲቪ ኤረይ ብጣዕሚ እየ ዘመስግነኩም ምስ ኩሎም መሳርሕትኹም ማለት እዩ። ደጊመ የመስግን ኣለኹ ምስ ህዝበይ ዘራኸብኩና ማለት እዩ ብዚ ክቡር በዓል እዚ። ካልእ ከዓኒ ኩሉ ምክልኻል ሓይልታት ኤርትራ፣ ምክልኻል ኤርትራ ማለት እየ። ንኩሉ ሙሉእ ህዝቢ ኤርትራ ርሑስ ኣውደ ዓመት ንኾነሉ ይምነ። ንኩሎም ስድራ፣ ንኩሎም ቤተሰበይ፣ ንኩሎም መሓዙተይ፣ ንኩሎም ኣዕሩኽተይ ዮሃና ክብሎም ፈቱ። ንዓኻትክን ከዓ ከምኡ ማለት እዩ። ብዓብዪ ከዓ እዚ ዲዛይን ዋላ ሜክኣፕ ገለ ዝገበረልና ከዓ በዓል ያፌት፣ ያፌት እዩ ገይሩለይ። ብጣዕሚ እየ ዘመስግኖ በዚ ኣጋጣሚ እዚ ማለት እዩ። ርሑስ በዓል ንብለክን ኢና። ኣሜን። የቐንየለይ ንዓኻትክን ከዓ ርሑስ በዓል ግበረልክን ምስ ደቅኽን ምስ ኩለን መሓዙትክን ምስ ኩሎም ስድራኹም። ኦኬ፣ ቴንክ ዩ። ሕራይ ኤልሳ፣ ኣዚና ነመስግነኪ። ምስ ኩሎም ፈተውትኽን ስድራ ቤትክን ርሑስ በዓል ክኾነልኪ ብወገንና ኣዚና ንምነ። ናይ ሎሚ ዕላልና ኣብዚ ክንዛዝም ኢና። ክቡራትን ክቡራንን ተኸታተልትና፣ ምስ ገዲም ድምፃዊት ኤልሳ ኪዳነ ዘካየድናዮ ቃለ መሕትት ኣብዚ ዛዚምና ኣሎና። መደባትና ግን ገና ቀጻሊ እዩ ዘሎ። ምስ ተርፉ ቀሪብናዮም ዘለና ደርፍታት ክትዛነዩ፣ ክትዘናግዑ ብኽብሪ ንዕድም። ናብ ሙሉእ ትሕዝትኡ ክንሰግር ኢና። ንሕና እውን ደጊምና ክንመለሰኩም። ኩንኩም ጨቂዑ፣ ለቢስኩም ክትበልዑ። ሆየ፣ ሆየ፣ ኣጆኹን ኣንስቲ፣ ጻዕዳ ጫፍ ለበስቲ። ሆየ፣ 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 ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ፣ ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ።